ሰላም። ሄሎ። ሰላም። ሰላም፣ ከመይ ኣለኩም? ሰላም ዝኸበርኩም ተኸታተልቲ መደብ መልሲ ኣብ መስመር። ናይ ሎሚ መደብ መልሲ ኣብ መስመር ኣብ ከተማ ሓጋዝ ኢና ነካይዶ ዘለና፣ ኣብ ኣዳራሽ ቤት ትምህርቲ ቴክኒክን ሕርሻን ሓጋዝ፣ ከምኡውን ተምሃሮ ካልኣይ ደረጃ ቤት ትምህርቲ ሰላም እዩ። ክትከታተሉና ብኽብሪ ንዕድም። ተወዳደርቲ፣ ልክዕ ከምዚ ቴሌፎን ደዊልኩም ትኣትዎ፣ ንሎሚ ኣብ መንጎ ተምሃሮ ኢና ክነካይዶ። ስለዚ ተምሃሮ ኣቐዲሞም ዝወሰድዎ ቁጽሪ ስለ ዘሎ፣ እቲ ቁጽሪ ብወገነይ ክጠቅስ እየ። ኣብ ዘለዎ ኮይኖም ከኣ ነቲ ዝቐርበሎም ሕቶታት እንተመሊሶም፣ ተዳልዩ ዘሎ ሞባይል ካርድ ክወስዱ እዮም ማለት እዩ። ሓራይ፣ ቁጽሪ 50። ቁጽሪ 50፣ ካባኻትኩም፣ ካብቶም በዚ ሳይድ እዚ ዘለኹም ደሓን። ሓራይ፣ መን ሽምካ? ዓወት ኣረፋይነ። ዓወት ኣረፋይነ። ካበይ ኢኻ? ካብ ባረንቱ። ካብ ባረንቱ። ጽቡቕ ዓወት። እሞ ይረኣየካ ኣሎ እቲ ቁጽርታት፣ ካብ ቁጽሪ 1 ክሳብ ቁጽሪ 10 ኣብ ቀዳማይ ደረጃ ሕቶታት፣ ቁጽሪ ክንደይ ኢኻ ትመርጽ? ቁጽሪ 3። ቁጽሪ 3። ሓራይ፣ ናብታ ሕቶ ክንከይድ ኢና። ኤርትራ መበል ክንደይ ኣባል ውድብ ሕቡራት ሃገራት ኮይና? ሀ 199፣ ለ 182፣ ሐ 181፣ መ 200። ለ 182። ቅኑዕ መልሲ። መበል 182። ሕጂ እታ ውሳነ ናባኻ እንድያ ክትከውን። ኣረ። ከመይ ኢኻ? ይቅጽል። ትቕጽል ዲኻ ወላ 110 ወሲድካ ትመሳገን? ክቕጽል እየ። ትቕጽል ኢኻ። ክቕጽል እየ ኢሉ ኣሎ ዓወት። ኣብ ካልኣይ ደረጃ መበል ክንደይ? መበል ፎር። ሓዳሽ ቋንቋ ሰሚዕና ኣብ ሓጋዝ። መበል ፎር። ማዕቢላ ማለት እዩ። ሕጂ እዚኣ ኣብ መንጎ እንግሊዝኛን ትግርኛን ኮይና። መበል ፎር፣ ሓራይ። ቁጽሪ 4 ማለት እዩ። ኣብ ኤርትራ ናይ መጀመርታ መደበር ሬድዮ ብ1910 እዩ ተመስሪቱ። ኣበይ ቦታ? ሓንሳብ ስቕ በሉ እቶም ካልኦት። ሓንቲ እያ። ኣብ ባጽዕ። እ? ኣብ ባጽዕ። ቅኑዕ መልሲ። ኣብ ባጽዕ። ዓወት። 330 ኣለካ። እንተ ደኣ ኣንስሒብካ፣ ሰለስተ ሞባይል ካርድ ሒዝካ ትወጽእ። ክቕጽል እየ ተኢልካ፣ ውሳነ ናትካ እያ። ክቕጽል እየ። ክቕጽል እዩ። ኣራይ፣ ንቐጽል። ኣብ ሳልሳይ ደረጃ ቁጽሪ ክንደይ? ናምበር 5። ናምበር 5? Yes. ኣሪምካያ እምበኣር ሕጂ። ኣራይ፣ ቁጽሪ 5። ሳልሳይ ደረጃ ሕቶ፣ እዚኣ ተደይ መሊስካያ ክንደይ ኢኻ ትረክብ ትፈልጥ ዲኻ? 110። ሕቶ ቁጽሪ 5 ኢሉ ኣሎ፣ ንኺድ ናብታ ቁጽሪ 5። ብንግስነት ዝመሓደራ ክልተ ሃገራት ኣፍሪቃ ጥቐስ። ሓንሳብ፣ ሓንሳብ። እሱ ይፈትን እሞ ሽዑ ትሕግዝዎ። እቲ ምትሕግጋዝሲ ፍቑድ እንድዩ ኣብ መደብ መልሲ ኣብ መስመር፣ ግን ቁሩብ እሱ ሓሲቡ ይመልስ። ብንግስነት ዝመሓደራ ክልተ ሃገራት ኣፍሪቃ ጥቐስ። ኣጆኻ። ኣረ ኣይኮን፣ ብንግስነት። ኡጋንዳ ሓንቲ ኣላ፣ ካልኣይቲ ኸ ናይጀርያ። ብንግስነት ድየን ዝመሓደራ እሰን? ስዑዲ ዓረብ። ስዑዲ ዓረብ ኣበይ ድያ ትርከብ? ኣብ ኣፍሪቃ ድያ ስዑዲ ዓረብ ኢልካ እንዳ ንዓወት። ደሓን መልሲ ክነግረካ፣ 110 መገላገሊት ትኾነና ኸኣ ንዓኻ። ቱርኪ፣ ቱርኪ ኢለ ነይረ። ወይለዮ ኸይ ቱርኪ ኸይዱኻ ሕጂ። ኣበይ ድያ ዘላ ቱርኪ ደኣ? ኣራይ ደሓን፣ እታ መልሲ እሞ ረኣያ፣ እታ መልሲ ረኣያ። ሓንቲ ዕድል እንድየ ክህበካ ኢለካ፣ እታ ቅንዕቲ መልሲ። ሞሮኮ። ሞሮኮን ሌሴቶን እየን። ደሓን ኢኻ፣ 110 ረኺብካ ኣለኻ፣ ንዓወት ድሙቕ ጣቕዒት። ካልኣይ ተሓታቲ ወይ ተሓታቲት ካብ ደቂ ኣንስትዮ ኸኣ ቁሩብ ክነእቱ ዶ ሓቀይ? ስቒ። በብሪጋ ክንገብራ። ቁሩብ ውፅእ በሊ፣ ውፅእ በሊ መታን ካሜራ ትሕዘኪ። እዋ። ሕራይ መን ክብል? ሽመይ ኢየሩሳሌም ሰመረ። ኢየሩሳሌም ሰመረ፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። ንሕና ኢና እኮ መጺና፣ ክስኺ እንቋዕ ደሓን መጻኹም ትብልና። ሕራይ፣ እሞ ከመይ ጸኒሑ እቲ ውድድር እሞ? ጽቡቕ። ጽቡቕ። ቁጽሪ ክንደይ ኣብ ቀዳማይ ደረጃ? ቁጽሪ 1። ቁጽሪ 1። ምርጫ ስለ ዝኾነ እታ ዕድል ሓንቲ እያ። ቀዳማይ ስዉእ ኣብ ሰውራ ኤርትራ መን ይበሃል? ሀ ሓምድ እድሪስ ዓዋተ፣ ሓንሳብ ከይተጋግይዋ። ለ ክቡብ ሓጃጅ፣ ሐ ዓብዱ መሓመድ ፋይድ፣ መ ኣቡ ጥያራ። ሀ ሓምድ እድሪስ ዓዋተ። ኣነ ትነግርዋ ዘለኹም መሲልና፣ ኣጋጊኹማ እኮ ኢኹም ከይጀመረት። ወፂኣ ኣላ ካብ ፀወታ ማለት እዩ። ሕቶ ክሲርክና። ሕራይ። ሕጂ ናብዚኦም ከዓ ዕድል ክንህብ። ኣይ ዓመና፣ ንዓኻ ዕድል ክንህበካ። ማይክሮፎን ሓዝ። ኖ፣ ኖ፣ ዓብዱ፣ እታ መልሲ ተነጊራ እንድያ፣ ናይ ኣብ ካልእ ውድድር እኮ ኢና ዘለና። ኣብ ግሳይ ክሓይሰካ? ኮይስ፣ ዓብዱ መሓመድ ፋይድ እያ ነይራ ናይታ ዝሓለፈት። እዋ። ሕጂ ኣብ ሓድሽ ውድድር ንኣቱ ኣለና ማለት እዩ። መን ክብል? ድራር እድሪስ። ናዓም? ድራር እድሪስ። ድራር እድሪስ፣ ዓሚ ድራር። ናዓም። መርሓባ። ኣብ ቀዳማይ ደረጃ ቁጽሪ ክንደይ? 5፣ 5። ቁጽሪ 5። ምርጫ እያ። ሓንቲ ካብዘን ዝስዕባ ደሴት ናይ ኤርትራ እያ። ሀ ጢዖ፣ ለ ዕዲ፣ ሐ ናኹራ፣ መ ማርሳ ጉልቡብ። ሓንሳብ፣ ሓንሳብ። ሓንቲ። ጢዖ፣ ዕዲ፣ ናኹራ። ናኹራ። ናኹራ፣ ቅኑዕ መልሲ። ድራር፣ ትቕጽሉ ዲኻ? ትቕጽሉ ዲኹም? ኣይዋ። ዲኹም ዶ ክብለካ ወላ ዲኻ? ላ፣ ላ። ዲኻ ሌጠ በለኒ በሰም። ዲኻ ሕሸካ? ክንዳይ ዲኻ? ቁሩብ። ኮይስ። ኣብ ካልኣይ ደረጃ ሕቶ ቁጽሪ ክንደይ? 9። 9። ቁጽሪ 9፣ ኣብ ካልኣይ ደረጃ ቁጽሪ 9። ንኸይድ ናብታ ሕቶ። ድምፂ ወያነ ትግራይ ብ11 ጥቅምቲ 1979 ኣበይ ጀሚራ? ሀ ኣብ መቐለ፣ ለ ኣብ ከረን፣ ሐ ኣብ ዓዲግራት፣ መ ኣብ ዓምበርበብ። ሓንሳብ ተምሃሮ። ዓምበርበብ። ዓምበርበብ። ቅኑዕ መልሲ። ኣቶ ድራር ትቕጽሉ ዲኹም ወላ ኣኽለኩም? ኣለኒ። ኣኽለኩም? 330 ወሲዶም ኣለዉ ኣቶ ድራር። ድራሮም ሒዞም ከይዶም 330፣ ሰለስተ ሞባይል ካርድ። ሓራይ፣ ሕጂ ተምሃሮ ዕድል ክንህብ፣ እንዳዛነቕና መታን ክንከይድ። ካብዞም ተምሃሮ ናይ ቤት ትምህርቲ ካልኣይ ደረጃ ሰላም ማለት እዩ፣ ካብ ሃይ ስኩል። ሓራይ። ኣብሽርካ። መን ክብል? ሃብዎ እታ ማይክሮፎን። ናኦድ ከፈተ። መን ኢልካ? ናኦድ ከፈተ። ናኦድ። ሓራይ፣ ክንደይ ክፍሊ ኢኻ ትምሃር? 10th grade። 10th። 10ይ። ጽቡቕ። ንኸይድ በል ኣብ ቀዳማይ ደረጃ ሕቶ። Number 10። ቁጽሪ 3? 10፣ 10። 10። ቁጽሪ 10። ሓራይ ንቐጽል ናብታ ሕቶ። ሕቶ ቁጽሪ 10 እያ። ካብ ሸሞንተ ወራራት ደርግ እቲ ዝሓጸረ ግዜ ዝወሰደ ወራር ኣየናይ እዩ? ሻድሻይ ወራር። ሓንቲ ናይ መወዳእታ ዕድል ክበካ፣ ፍሉጣት ስለ ዝኾና እተን ወራራት። ሳልሳይ ወራር። ሳልሳይ? ሻብዓይ። ሻብዓይ? ሻምናይ ከምኡ እንዳበልካ ትቅጽል ኢኻ። እታ ሚክሮፎን ንኻልእ ክትበ ካብ ፀወታ ወፂኻ ኣለኻ፣ ምኽንያቱ ቅንዕቲ መልሲ ይረኸብካያን። እታ ሕቶ ስለ ዘይመለስኩዋ ናብ ካልእ ተምሃራይ ከስግራ እየ ማለት እዩ እታ ሕቶ። ሕጂ ብሪጋ ክንከይድ ኣብዚኣ ስለ ዝፀናሕና ኣብዛ ካልኣይቲ ሮው ክንከይድ። መን ኣሎ ኣብዚኣ ዝሕተት ካብ ተምሃሮ? ካብ ሸሞንተ ወራራት ደርግ እቲ ዝሓፀረ ግዜ ዝወሰደ ወራር ኣየናይ? ሳልሳይ ወራር። ኢልዋ እንዲሱ ደኣ። ኣሕልፍ እያ። ራብዓይ ወራር። ኩለን በፂሐመን እተን ወራራት። ኣይኮነትን። ሕጂ ወዲእና ኣለና። ካብዞም ካልኣይ ደረጃ ተምሃሮ ናባኹም ክንሰግር ኢና። ኣቐዲምካ ሒዝካያ ኣለኻ እታ ማይክሮፎን? ብኢድካ? ሻድሻይ ወራር። ሻድሻይ? ሳልሳይ፣ ሻድሻይ። እዚኣ ድመለሳ ንቕፅል ኢና ኣብቲ ፀወታ ማለት እንዲ ኣይመለስካያን ኣለኻ። ኣሕልፋ ንድሕሪት። ካልኣይ ወራር። ዋ። ኣታ እንታይ ወሪድኩም? ኩለን በፂሐመን እተን ወራር። ናይ መወዳእታ እያ እዚኣ። ድሕሪ ሕጂ ባዕለይ ክምልሳ እየ ማለት እዩ። ሓምሻይ ወራር፣ ሓምሻይ ወራር። ሓምሻይ ከዓ ከይድኪ መሊስኪ? ሓምሻይ። እዎ። ቅኑዕ መልሲ። ደው እባ በሊ፣ ናበይ ዳ ኮፍ ትብል? ትቕፅሊ ዲኺ? ሓራይ፣ መን ኢኺ እሞ ሽምኪ? ዱዓ መሓመድ ዳሊ። ዱዓ መሓመድ ዳሊ። መምህር ዲኺ? ተምሃሪት? ዳኖ ሕቶ እዩ። ተምሃሪት ሓጋዝ። ተምሃሪት ሓጋዝ ኣብዚ ቴክኒክ ሕርሻ። እወ። ክንደይ ዓመት? ፈርስት ይር። ፈርስት ይር፣ ኦኬ። ኢንፋክት ሎተሪ እያ በፂሓታ። እተን ቁፅርስ ኩለን ኢኹም ጠቒስኩመን። ካብ ቀዳማይ ክሳዕ ሻምናይ፣ ሓምሻይ ጥራይ ኢኹም ደይበልኩማ ነይርኩም። ኣብ ካልኣይ ደረጃ ሕቶታት ክቕፅል እየ ስለ ዝበለት ዱዓ፣ ኣብ ካልኣይ ደረጃ ቁፅሪ ክንደይ? ቁፅሪ 2። ቁፅሪ 2። ሓራይ ንኸይድ ናብታ ሕቶ። ኢጣልያውያን ንኤርትራ በብቑሩብ እዮም ተቖጻጺሮማ። ኣስመራ መዓስ ሒዘምዋ? ሽሕን ዓመተ ምህረት እየ ክነግረካ? ዋ፣ ዓመተ ምህረት እኹል እዩ። ሽሕን 900 እንዲ? 800። 1945። መን ድዮም እሶም? 45 መን እዮም? መን ዲኻ? 45 እንዳ ጥልያን ደይኮኑን ወፂኦም? እንግሊዝ ኣትዮም፣ ሓቀይ? ካልኣይቲ ዕድል ክበኪ ደሓን። 1889። 1889። 89። እታ ቅኑዕ ድዩ? ቅኑዕ መልሲ። 1 ጥሪ 1890 ድማ ንኤርትራ ግዝኣታ ምዃና ኣዊጃ ጥልያን። 89 ምስ ኣተወት፣ ኣብ ጥሪ 1990 ከኣ ተቖጻጺራታ። ክቕጽል እየ። ወስኒ ሕጂ። 3:30 በጺሕኪ ኣለኺ። ተውሕስያ ዋላ ትቕጽሊ? ክቕጽል እየ። ትቕጽሊ ኢኺ? እወ። 6:60 ማለት እዩ። ክሳዕ ሕጂ እውን 6:60 ዝወሰደ የብልናን። ሓራይ፣ 6:60 ክትኣትዊ እንተኾንኪ ብሳልሳይ ደረጃ እዩ። ቁጽሪ ክንደይ? ቁጽሪ 5። ቁጽሪ 5። ፈረንሳ ንመጀመርያ ግዜ ኣብ 1960 ፈተነ ኣቶሚካዊ ቦምብ ዝገበረትሉ ኣፍሪቃዊት መሬት ናይ ኣየነይቲ ሃገር እዩ? ኢላ ጸጥ ኢልኩም ዳ በርቲዓ ዳ ዝሓቶ። እዚኣ ናይ 6:60 እያ። ግድን እያ ክትበርትዕ። ፈረንሳ ንመጀመርያ ግዜ ኣብ 1960 ፈተነ ኣቶሚካዊ ቦምብ ዝገበረትሉ ወይ ዝገበረትላ ኣፍሪቃዊት መሬት ናይ ኣየነይቲ ሃገር እዩ? ፈትኒ ኣጆኺ። ኣጆኺ ዱዓ። ማሊ፣ ኣልጀርያ፣ ሞሮኮ። ኣብ ሰለስቲአን? ማሊ፣ ማሊ። ማሊ። ማሊ፣ ኣልጀርያ፣ ሞሮኮ ኢላስ ኣብ ማሊ ኸኣ ጸቒጣ ሒዛታ። እታ ማሊ ድያ? እወ ኢልኩም? ኩልኹም ኣይፈለጥኩማን። ትሕግዝዋስ ነይርኩም። ማሊ፣ ኣልጀርያ፣ ሞሮኮ። እተን ምርጫስ ኣምጺኺ ኣለኺ። ውሳነ ሕጂ? ኣልጀርያ። ሕጂ ወስኒ። ማሊ ኢልኪ ነይርኪ፣ ኣልጀርያ ኸኣ ኢልኪ። ሞሮኮ ኸኣ ሳልሰይቲ ኣላ። ኣልጀርያ። ኣልጀርያ። ከምርጸኪ ኢለ፣ ዕድል ክበኪ ኢለ። ወሲንኪ ኣልጀርያ? ቅኑዕ መልሲ። ዱዓ። ብጸሎት እያ በጺሓታ ከም ሽማ፣ ዱዓ እንዲ ሽማ፣ ብጸሎት 6.60 ወሲዳ። ሓራይ፣ ብዘይካ እቶም ተምሃሮ፣ ብዘይካ ተምሃሮ ኣብዚ መምሃራን ኣለዉ፣ ሰራሕተኛታት መንግስቲ ኣለዉ። ንዖም ከኣ ቁሩብ ዕድል ክንቦም። ሕጂ ሓንሳእ ተምሃሮ ጽንሑ፣ ኢድኩም ኣውርድዎ። ሓራይ፣ ማይክሮፎን ኣቕርባ ናብኡ። ሓራይ፣ ተሰማሚዕኩም፣ ስጋይ ስጋ ካልኩም ንሓደ ሃብዎ። እዚኦም ኣብዚ ዘለኹም ክመርጸኩም ኣሰኪፋትኒ። ሓራይ፣ ኣቦ። ኣራይ፣ መን ክብል? ክፈታ፣ ተኸፊታ ኣላ። መን ክብል? ሃብቶም ተስፋጽዮን። ሃብቶም? ተስፋጽዮን። ኣራይ። እዞም ተምሃሮ ኣብ ምሉኦም ኣጣቒዖምልካ ናይ ምንታይ እዩ? ዳይሬክተሮም እየ። በቃ እሞ። እሞ መምህር ሃብቶም ኢልካ እኮ ኢኻ ተላልየና ዝግባእ። መምህር እኮ ዝለዓለ ክብሪ እዩ፣ ዝለዓለ ናይ ማዕርግ ስም እኳ እዩ። መምህር ሃብቶም እሞ ኸዓ ዳይሬክተሮም ኢኻ እዞም ተምሃሮ። መምህር ሃብቶም ተስፋጽዮን፣ ደይደግሞ። ኣራይ መምህር፣ ጽቡቕ ምጅማር ግበረልና። ኣሚን። ኣብ ቀዳማይ ደረጃ ሕቶታት። ቁጽሪ 3። ዓቕምናቱ። ሓራይ። ቁጽሪ 3 ናይ ስፖርት ሕቶ እያ መምህር። ዝበዝሐ ግዜ ሓንሳብ ሓንሳብ ንሰማማዕ መታን እታ ሕቶ ትኣቱ ኮይና ክሰምዕ ኣለዎ እቲ ዝሕተት ዘሎ ሰብ። ዝበዝሐ ግዜ ተዓዋቲት ዋንጫ ዓለም መን እያ? ሀ ኢጣልያ፣ ለ ኣርጀንቲና። ብራዚል፣ ብራዚል። ብራዚል። ቅኑዕ መልሲ። ሓያለ ደጋፊ እዮም ዘለዎ መምህር ሃብቶም። እዋ፣ ዘለውና። ሓራይ ኣብ ካልኣይ ደረጃ ትቕጽል ዲኻ ዋላ ኣኽለካ እዩ? ክቕጽል እየ። መሐደሲት ትኾነካ። እዋ። ሓራይ ንቐጽል። ሓራይ መምህር፣ ቁጽሪ ክንደይ? 3 ትደገም ደሓን። ቁጽሪ 3። ሓራይ ንኸይድ ናብታ ሕቶ። ብዘበነ ኣካሒዳ ዝፍለጥ እዋን ነይሩ። እዋ። 1889 ክሳብ 1892። ስለምንታይ እዩ ከምኡ ተባሂሉ? ጥሜት ስለ ዝነበረ፣ ምጥልላም ስለ ዝነበረሉ እቲ ቀንዲ ምኽንያት። እቲ ዘበነ ካሒዳ ዝበሃልሲ ናይ ምጥልላም ግዜ፣ ብሕጽረት ናይ መግብን ገለን ጸገም፣ ኣዝዩ ኣሰቃቒ እዋን ዝነበረ ማለት እዩ። ኣንበጣን ገለን ከኣ ነይሩ፣ ናይ ድርቂ፣ ናይ እንስሳታት፣ ናይ ኩሉ እዩ። ጥሜት ነይሩ፣ ናይ ህዝቢ፣ ድርቂ፣ ናይ ጥሪት፣ ንኹሉ ኩሉ ማለት እዩ። እዋ። ምትሕግጋዝ ዘይብሉ ወይ ናይ ምጥልላም እዋን ስለ ዝነበረ እዮም ዘበነ ካሒዳ ኢሎሞ። ከምዛ ኣብኣ ዝነበረ መስል መምህርቲ። ኢሎም። ቅኑዕ መልሲ። ዓቢ ጥሜትን ሕማምን ዝነበሮ እዋን ስለ ዝኾነ ብኸምኡ ተባሂሉ ማለት እዩ። መምህር ኣኽለካ ዶ ትቕጽል እያ? ንቐጽል፣ ንቐጽል። ንቐጽል? ንቐጽል። ኣራይ። ክቕጽል እየ ኢሉ ኣሎ መምህር፣ 330። ኣራይ፣ 3 ንቐጽላ ሕጂ እውን። ሕጂ እውን ቁጽሪ 3 ኢልና። እዛ ሎሚ ዲሞክራሲያዊት ሪፓብሊክ ኮንጎ ብዝብል ስም እትጽዋዕ ዘላ ሃገር ኣቐዲማ መን ትበሃል ነይራ? ዛየር። ቅኑዕ መልሲ። ኣራይ። እቶም ድሕሪት ዘለዉ ዕድል ስለ ዘይረኸቡ ንዕኦም ክንባ። ኣራይ፣ ባዕልኻ ሃበልና ማይክሮፎን ሒዝካ። በቃ፣ በቃ። ኣኽለካ ኣው፣ ኣው። ደፍ። ሽመይ ዑስማን ኣድም እድሪስ። መርሓባ ዑስማን ኣድም እድሪስ። እንታይ ደኣ ኩሎም ኣጣቒዖምልካ ክትስእ ከለኻ? ደራፊ፣ ገጣሚ፣ ተዋሳኣይ እንታይ እዩ? እንታይ ኢኻ? ዑስማን። ኣረ፣ ኣብዚ ተምሃራይ እንዲኻ? እዋ፣ እዋ። ክንደይ ዓመት? ፍሬሽ፣ ቀዳማይ ዓመት እንደ። ቀዳማይ ዓመት ፍሬሽ። ኣራይ፣ ንሕና ኸኣ ጽቡቅ ጌርና ክነፈርሸካ ኢና ሕጂ፣ 6.60 ከም ትረክብ። ኣራይ ዑስማን፣ ኣብ ቀዳማይ ደረጃ ሕቶ? ቁጽሪ 2። ቁጽሪ 2። ምርጫ እያ። እቲ ሕቶታት ክነዳልዎ እንከለና፣ ብዓቕሚ ወይ ከዓ ብደረጃ ናይዞም ተምሃሮ ንዕኦም ክፈልጥዎ ኣለዎ ዝግባእ ኢልና ኢና ኣዳሊና። ለ። እንግሊዝ ንኤርትራ መዓስ ተቖጻጺሮማ? 1936፣ 1941፣ 1952፣ 1960። 1941። 1941። ቅኑዕ መልሲ። ኣራይ። ከመይ እዩ ኩነታትካ ዑስማን? ኣኽለካ ዶ? ቀጽል፣ ቀጽል። መዋስሊን ቀጽል። መዋስሊን ቀጽል። ሓዳሽ ከኣ እዚኣ ክልቲኤን ብሓንሳብ ለጊበን። ኣራይ ዑስማን፣ ካበይ ቦታ መጺኻ ኣብዚ ትመሃር ኣለኻ? ካበይ ዞባ? ጋሽ በርካ። ኣብ ጋሽ በርካ። ኣዋ። ካበይ ናይ ቦታ? ንኡስ ዞባ ተሰነይ ፋንኮ። ፋንኮ። ፋንኮስ ክላለየና ብዛዕባ ፋንኮ። ብዛዕባ ፋንኮ ኣላለየና። ፋንኮ ሲ? ምስ ፋንኮስ ኣላለየና። ካብ ተሰነይ በየን ትርከብ፣ በየን ጌርካ ትኸይድ? ምን ተሰነይ 30 ኪሎ ሜትር እያ። 30 ኪሎ ሜትር። ካብ ተሰነይ 30 ኪሎ ሜትር እያ። እዋ። ጽቡቕ። ትቕጽል ዲኻ? እዋ፣ እዋ። ቁጽሪ ክንደይ? ቁጽሪ 4፣ ካልኣይ ደረጀት። ኣብ ካልኣይ ደረጃ ቁጽሪ 4። ሓራይ ክንቅጽል ኢና። ኣብ መንጎ ህዝባዊ ሓይልታትን ተጋድሎ ሓርነት ኤርትራን ዝነበረ ኲናት ሓድሕድ ደው ንምባል ኣብ 1 ጥቅምቲ 1974 ኣብ ዛግር ከባቢ ኣስመራ ህዝቢ ታሪኻዊ ርክብ ኣካይዱ ነይሩ። ክንደይ ህዝቢ ተኣኪቡ? ኣስታት ተነጊርካኒ እውን ክሓስብ። 30,000። ቅኑዕ መልሲ። ኣየጽንሓን ዑስማን ጠረግ ኣቢለዋ ማን ነዚኣ። ኣስታት 30,000 ህዝቢ ተኣኪቡ ነይሩ። ኣይዋ፣ ካልኣይቲ ሽሙ እያ ፋንኮ፣ ምሽ? ዋላ ፋንኮ ኢሉ ስለ ዘላለየኩም እዩ። ኣራይ፣ ፋንኮ። ኣነ እውን ፋንኮ ክብለካ እያ ማለት እዩ። ክቐጽል እየ። ዎ፣ ትቅጽል ኢኻ፣ ኣርእየካ እንደ ዘሎ። እዚ ደኣ እንታይ ሕቶ ደሊኻ? ኣራይ፣ ኣብ ሳልሳይ ደረጃ ሕቶ ሳልሳይ ቁጽሪ ደረጃ ክንደይ? ነምበር 8። ነምበር 8። ቁጽሪ 8። ሕጂ ኣስተውዕል። ኣስተውዕል፣ እታ ዕድል ሓንቲ እያ። ርግኦ ጸባ ግመል እንታይ እንታይ ይጥዕም? ርግኦ ጸባ ገመል እንታይ እንታይ ይጥዕም? ሓንሳብ። ሓንቲ እያ ዕድል። ሓንሳብ። ርግኦ ኣይረግን እየ። እንታይ ኢልካኒ? ርግኦ ኣይረግን እየ። ርግኦ ኣይረግን እዩ? ኣይረግን። ርግኦ ደኣ ረግእ እምበር፣ እንታይ ኮይኑ ዘይረግእ? እስኪ ኣነጽር፣ ሓንሳብ፣ ሓንሳብ እሞ ክንሰማማዕ ምስኡ። መታን ክንሰማማዕ፣ ተምሃሮ ርግእ በሉ ሓንሳብ። መልሰለይ። እንታይ ኢልካ? ናይ ገመል ጸባ ኣይረግን እዩ። እንታይ ኮይኑ? ኣይፈልሕን እየ እዚ። ዘይፈልሕን እየ ቲቸር። ኖ፣ ኖ፣ ኣብርሃ እያ፣ ኣባ፣ ቀሰይ ጌርካ ደሓን ርግእ በል። ኣይፈልሕን እዩ። ኣይፈልሕን እዩ። ኦኬ፣ ንገረና ሕጂ ብዛዕባ ጸባ ገመል እሞ ንገረና። እንታይ እንታይ እዩ ዝበሃል? እንተ ደኣ ንወዲ ጋሽ ባርካ ቋንቋ ወዲ ፋንኮስ ትፈልጦ እንዲኻ? ትግርኛ ድሓጽረካ እንተኾይኑ ብትግረ ጌርካ ንገረኒ ደሓን። ጸባ ግመል ከምዚ እዩ ኢልካስ ኣላ እንታይ እዩ ብዛዕባ ጸባ ግመል? ما بعرفه የምሩ። ኣይትፈልጦን ኢኻ ጸባ ግመል? ዋላ ሰቲኻ ኣይትፈልጥን ኢኻ? ሰቲኻ ኣይትፈልጥን? لا، لا، ስተየ ይፈልጥ። ካልእ ግን ما تعرف? ካልእ ብዛዕባ ጸባ ግመል ኣይረግእን እዩ ግን ኢልካኒ። እዋ፣ ኣይረግእን እዩ። ርግጸኛ ኢኻ? እዋ። ርግጸኛ ኢኻ? እዋ። ቅኑዕ መልሲ። ጸባ ግመል ኣይረግእን እዩ። ንቐጽል። መን ክብል ሽምኪ? ቤትኤል ኪዳነ። ሽመይ ቤትኤል ኪዳነ። ኣራይ፣ ቤትኤል። ጽቡቕ። ቁጽሪ ክመርጸልኪ ዶ? ኖ፣ ባዕለይ ደሓን። ናምበር 5። ቁጽሪ 5፣ ኣብ ቀዳማይ ደረጃ ቁጽሪ 5። ክሕግዘካ ሓሲበ ነይረ፣ ግን ኣይደለኽያን እምበር ቀላል ሕቶ ምሃብኩኺ። ቁጽሪ 5። ንኸይድ ናብታ ሕቶ። ካብ ጸሓይ መበል ሳልሰይቲ ትርከብ ፕላኔት መን እያ? ሀ ጁፒተር፣ ለ ምድሪ፣ ሐ ቬኑስ፣ መ ማርስ። ለ ምድሪ። ሀ ምድሪ። ቁኑዕ መልሲ። 110 ረኺብኪ ተመሳጊንኪ ዶ ኮፍ ምባል ሕሸኪ? ክቕጽል እየ። ኦ፣ ቤትኤል ሓያል ሰበይቲ ጓል እያ፣ ሪኣ ኣለኹ። ሓራይ ንቐጽል። ቁጽሪ ክንደይ? ናምበር 5። ሕጂ እውን ቁጽሪ 5። እንታይ ዕለት 5 ዲኺ ተወሊድኪ? ደኣ 5 ጸቒጥካ ሒዝክያ። ንኺድ። ብ13 ሚያዝያ 2002 ኮሚሽን ዶብ ኤርትራን ኢትዮጵያን ናይ መወዳእታን ቀያድን ብይን ሂቡ። ናይ መወዳእታን ቀያድን እንታይ ማለት እዩ? መግለጺ ክትብኒ። ጽቡቕ መግለጺ ኸኣ። ድሕሪኡ ድኾነ ይግባይ ኣይቅበሉን እዮም ማለት ይመስል። ሕጂ እንድሕር ዳ ናይ መወዳእታ ኮይኑ ብክስታይ ክጸድቕ፣ ብዩኤን ጸዲቑ ካልእ ዝኾነ ክስታይ፣ ዝኾነ ይግባይ ኣይቅበሉን እዮም። ይግባይ እንታይ ማለት እዩ እሞ? ይግባይ ዳ ነቲ ተዋሂብካ ዘሎ ውሳነ ንዑ ዝኽሕድ፣ ንዑ ዝጻረር ግብረ መልሲ ክትህብ ከለኻ። በዚ ዝርእየኪ ዘለኹ ምስ ዓበኺ ንስኺ ሕጊ ክተጽንዒ ኣለኪ። ቅኑዕ መልሲ። ይግባይ ዘይበሃሎ ክፍጸም ጥራይ ዘለዎ ፍርዲ ማለት እዩ። ባድመ ናይ ኤርትራ ምዃና ኸኣ ዝተወሰነሉ እዩ። 13 ሚያዝያ 2002። ክቕጽል እየ። 3:30። ክቕጽል እየ። ኣራይ፣ ንቐጽል። ቤትኤል፣ ቁጽሪ ክንደይ? ሼላን 4። ቀይርክ እምበር፣ 5 ተወሲዳ ኮይና እያ። ቁጽሪ 4። ባይቶ ኣሜሪካ ኮንግረስ ተባሂሉ ይጽዋዕ። ባይቶ ዓባይ ብሪጣንያ ኸ? ሕቶ ብርትዕ ቴላስ ጸጥ ትብል ከኣ እዛ ገዛ። ሳልሳይ ደረጃ ኸኣ ከማይ እያ። ናይ ሳልሳይሲ ቁሩብ ክብድ ይብል እዩ። ባይቶ ኣሜሪካ ኮንግረስ ተባሂሉ ይጽዋዕ። ባይቶ ዓባይ ብሪጣንያ ኸ? ኮንፈረንስ። ኮንፈረንስ ኣይኮነን። ኮንግረስ። ኣይኮነን። ኮንግረስ ደኣ ናይ ኣሜሪካ እንዲልና። በቃ፣ ከርእየኪ ታሕቶ ምሽ እታ መልሲ። ምኽንያቱ ኣንፈት ተትህልወኪ ምተቓለስክያ እንዲኺ። ኮንፈረንስ። ኮንፈረንስ ኣይኮነትን። ኮምፐረስ። ኮምፐረስ። ፍጹም። ኣይዋ። ግዜ ከይንወስድ መታን ንኻልኦት ዕድል ክንህብ ኣኽለኪ ዶ? እዋ፣ በዚ ድሕሪት ነግሮ ከለዉ እንዲዮም ግን የጋግዩኺ እዮም ዘለዉ፣ ኣይሓገዙኽን። ዩኬ። ዩኬ ኣይኮነትን። ንርኣያ እታ መልሲ። ኮንፈረንስ። ሃውስ ኦፍ ኮመንስ እያ ተቕንዕቲ መልሲ። ደሓን 110 ረኺባ ኣላ፣ ኣጣቕዑላ። ኣራይ። ንዓኻ ኸኣ እባ ውሰድ፣ ሓደ ሓደ እዋን ስታ ሚክሮፎን ክንተኽሉላ። ንቐጽል፣ መን ክብል? ጽቡቕ ኣላ፣ ንኺድ። ሽመይ መሓመድ ዑመር ኣድሓና። መሓመድ ዑመር ኣድሓና። ኣድሓና፣ እወ። ኣራይ። ኣበይ ኢኻ? ኣብዚ ሓጋዝ? እወ። ኣብዚ ቤት ትምህርቲ ወይስ? ላላ፣ ካሊእ ቤት ትምህርቲ። ካልእ ቤት ትምህርቲ? እወ። ኣራይ። እሞ ንቐጽል። መሓመድ ዑመር ኣድሓና። ቀዳማይ ደረጃ ቁጽሪ ክንደይ? 7። ቁጽሪ 7። ስነ ጥበባዊት ጽገ ተኽለሰንበት ብጫ ብዝብል መጸውዒ ስም ናይ ኣደ ገጸ ባህሪ ተላቢሳ ዝተዋስአትላ ህብብቲ ናይ ትግርኛ ፊልም እንታይ ተባሂላ ወይ እንታይ ትበሃል? ሓንሳብ። ሚሌኑ፣ ሚሌኑ። ናይ ሓፍተይ ክንዲ ሓሞተይ። ኣዐርያ። ንእሽቶ ሓወይ ክንዲ ሓማተይ። ሚሊኖ፣ ሚልየን ማለት እዩ። ሚሊኖ። ንእሽቶ ሓፍተይ ክንዲ ሓማተይ። ኣዐርያ። ንእሽቶ ሓወይ ክንዲ ኣብያ፣ ጸጊማ ድያ ትግርኛ ዋላ እንታይ ኢላ መምህርና? እዋ፣ ትግርኛ እውን ኣላ ኣብ ቦታ። ኣብ ቦታ ኣላ። ንእሽቶ ሓወይ ክንዲ ሓሙተይ። ሓሙተይ ድያ ሓማተይ? ሓሙተይ። ሓሙተይ። እዋ። ቅኑዕ መልሲ። 110 መሐደሲት እኽልቲ እያ። ከማ ትሕሸካ። ሕራይ፣ ንቐጽል። ካልኣይ ደረጃ ቁጽሪ ክንደይ? 9። ካልኣይ ደረጃ ቁጽሪ 9፣ ካልእ ሕቶ ኢኻ ክትመርጽ። እዚኣ ሕቶ ተሓቲታ እያ። ኦኬ፣ 1 በለ በል። ቁጽሪ 1። ንኸይድ ናብታ ሕቶ። ሃገራት መቕርብ ማለት መግሪብ ካንትሪስ ካብ ዝበሃላ ሃገራት ሰለስተ ጥቐስ። ሞሮኮ፣ ኣልጄርያ፣ ቱኒስ። ሞሮኮ፣ ኣልጄርያ፣ ቱኒስ። ሰለስተ ጥቐስ ዶ ኢለካ? ሞሪታንያ፣ ሞሪታንያ ኣላ ድያ? ኩለን እዋ ሃገራት ሳህራ ዝበሃላ እሰን ኣለዋ። ሊብያ ከላ ድያ? ኣላ፣ ኣላ። ኣላ ዶ? ሓግዘኒ። ንርኣያ እስኪ እታ መልሲ። ሞሮኮ፣ ኣልጄርያ፣ ሊብያ፣ ሞሪታንያ፣ ቱኒዝያ። ሰለስተ ጥቐስ ኢለካ ጠቒስካ፣ ቅኑዕ መልሲ። 3:30። ሕጂ ምምስጋን ሕሸካ መስለኒ። ክቕጽል እየ። ንቐጽል? እዋ። ሳልሳይ ደረጃ ብርቱዕ እዩ። ንቐጽል። ቁጽሪ ክንደይ? 7። ቁጽሪ 7። ብብዝሒ መካይን ብምሻጥ ኣብ ዓለምና ቀዳማይ ደረጃ ዝስራዕ ኩባንያ መን እዩ? ቶዮታ። ናይ ጃፓን ቶዮታ። ኩባንያ ቶዮታ። እሱ እዩ? ርግጸኛ? ካልኦት ከይህልዋ? 101። 101። 101። 100 ሓሊፍካ 101። ቅኑዕ መልሲ፣ 6:60። ኣዝዩ ጥዑም እንዲ፣ ጥዑም ከኣ ኣይምነውን እዩ። ቴክኒሻናት በዚ ሕብሩኒ ኣለዉ፣ ሰዓት ፈነወኻ ኣኺላ ይብሉኒ ስለ ዘሎ ኣብዚ ክንዛዝም ኢና። ንብምልእኩም ተምሃሮ ቤት ትምህርቲ ሰላም ካልኣይ ደረጃ ሓጋዝ ማለት እዩ፣ ከምኡ እውን ቤት ትምህርቲ ሕርሻን ቴክኒክን ሓጋዝ ብልቢ ኢና ነመስግነኩም። ኣብ ቀጻሊ ከምዚ ዓይነት መደብ ሰሪዕና ምሳኹም ክንሰርሕ ድልዋት ኢና። ነዚ ስራሕ ንኽዕወት ምምሕዳር ንኡስ ዞባ ሓጋዝ፣ ሚኒስትሪ ትምህርቲ፣ ቤት ትምህርቲ ሕርሻን ቴክኒክን ሓጋዝ ዝገበርኩምልና እንግዶት ኣቀባብላ ብልቢ ኢና ነመስግን። ኣብ ስራሕ ንዝተሳተፉ ብምልኦም ከኣ ብልቢ ነመስግን። የቐንየልና። ንሎሚ ዘዳለናዮ ትሕዝቶ ኣብዚ ዛዚምና ኣለና። ደሓን ኩኑ፣ ደሓን ቀንዩ። ሄሎ፣ መርሓባ፣ ሰላም። ሄሎ።